مستيات بيتنا سلامن تعناني من لكم أبي استفعل قرنات عالم كونكم أب مكتتال مدبات مستيات بيتنا تركوبو كوبرات خاتلتنا كما يتوعلو نلومي بزعبا وطباوي ودكت هاجرنا يرترا تنقطاتون كما حيشلو زخل منجدتاتن أبنتات بمسناي كاب سميعتن أقانون نصاب مخان زتفعلاليو قطباوي صحفاتن مصنعاتاتن بموكاس كأربو خفتني أدالي زقربو لكم مساخم نصنح تسفاي مع الشخاب شوناني كوبرات خاتلتنا كساب مودا مدمنا مكتالكم نعدمكو نامدمنا خبلكم سناي مكتال قطباوي عبيت مالت موسخ مهرتي وكا أوتوت موسخ فريات وي برودكشن قطباوي أوحتن أقولقلتهاتن موسخ رأس مالاوي أوحو كابيتال هنسات تحت أرسي حيل عيو وكا عدلات سراح عبيت تكنولوجي موسخ سدد وكا اكسبورت مالتيو بمسرت مصنعتاوي سنة IMF مالت عالم لخاوي معكن جنزب قطبا إرترا دحرنا سنة 1990 حالن كساب 97 شمن تميتاويت عبيت تامز جيبو كم زنبري زغلط إذا زخون الخاء أبت جزيتي كل عينتها تصلات مالت تحت أرسي حريشة ودبات مقعزية ساعات وفري أبدأ جزنبرو حبتامات إرتراويان أب عدم كوفرو أدلات رخيبهم بمنبارهم كما أقول نقدي بفلاي مس إثيوبيا ووعلي نقدي من لوات إكاد سلزنبرن رؤين قلتفن قطباوي عبيت أمز جيبا منبارا يذكر إذا كان بخلت عبيت مغنياتات أي كتسلن كالتي في تواتيو إذا مالتك حدا أفورتا هبتامات كم ليتهم بناس نتكوفرو زنبر عدلات ناس أبن بمنستوت كالات رايك بحاتي دلس لزنبرن تكالاي كا كينات إيرتران إثيوبيان شن شعات 198 تنك جلس إكال حنت هاجر يترفدو بناي دك هاجرها هبتامات رايا وفرتي بزينا يدك خلوت هاجرات زيجاتها توفرتون يكون كتابة أخ محاش زلو تخولو عزيز سبيبيو بوليسي منغستي إرتراغن كابي تسعة جميرو نهبتامات أوفرتي زياد تابع سمو قطباي نيرو نزيد انكزي كمي كم زنبره كاب إرترا زهبت مسب بعد سقا زنبره نبسير دكتور تولد سوماريام ودباكارو قدم 10 عامات مس أدلاو تي في سند أنطونيو تسفاي زغبورو زرب أزيو حسر بزبله كبز السعبيبل دحرنا سنت تسفاتاتنا انتاينر نزبل امبا زخونه إرتراوي دبلك الله زخونه إرتراوي كابزلو عالم مسي نسمرة قبلك الله نيرترا ود باسعديو ود خرنديو ود منفرادي ود عدغيعديو ودي عتكليزانديو كلهم زيهم أبي إرترا مسيما تاقبرو مسيهم هاقرهم بليش كبلوها تاتبلاشا نمرت بدرق دبال بدرق تبلاشا تبال زنمرت إرترانا نمتعرراي كل سب مسيو ገንዘቡ ሒዙ መጺው ሓንጎሉ ሒዙ መጺው ኖሃው ሒዙ መጺው ተሞክሮ ሒዙ መጺው ካብ ተፈላለየ ኩርና ናይ ዓለም ካብ ኣሜሪካ ካብ ኤውሮጳ ሁልከሎ ኩላና ማለት እዩ ሽወደን ጀርመን ዓዲ እንግሊዝ ዓዲ ጣልያን ብትከይተረፈ ሃገራት ዕራብ ኣውስትራልያ ኣብ ኣፍሪካ ዘለው ካበይ ደይ መጸ ኤርትራዊ ኣነ ውለኹ ኣነ أما بالإسلام شو عتن معلتيات يعني إيرترانة قدامي تنفارت حيزة حاجز نقول تكون 8 طن أو حط حيزات يعني بس هذا سنة ترتلين انتهى كسابكن أنا أتنرى مالتها يكون كميدا جن الناس مسكونة هاي على حاضر كتغيلات يعني نفارت كم من قستيلان لمينة سنتر حجز الناس نبره chairman نايمولو سنتنا عتاليان بريزيدنت نبره بجزء قدلون نيساس نراخبو نبرنا مالتيو حزيات يعني ما توي مغنيات كا كنا تاتكن ري بغرب انتا يلو تاكسر حكا الحجي هم انتا شكر ركبت عقر حزبنا انتا يتثبتو نزول الحتتات ازي انا ودباكارو ديكونكس كم زغلت كل حمول العالم إرتراوي حلفنا تتشكمو مسيح صبو قلنا يرغبن مبزعتنا يعني تمكرونا 3-4 عامات كل سبوتي معناته تسفاي رغولن تسفاتات متعنو قال متس سعاده نجر كتفت كلها حوارح توسداو ገንዘብካ ትውድ ጭንቀት ትፈጥር ስራኻ ይግበረልካን እዚ ወዲ ከምዛ መሳሰሉ
ودبا كارو أب تسعات مالت دحرنا سنت زنبره زمسكن حويت قطبة إرترا زنور أبركتو أزي عبي نيرو أب عبيت سبورت هاجرنا إرترا بفلاي بشكلتان كوع سجرن ون جزيف وسعتات موال عزوز ترات استصاوت سبينيرو إتي كم خيات وركت قطبة إرترا استقلته كينات إتو إرترا أب مودعتا عمت كلتش عمت مرت بوعل الجرس وكانت تزازمه دحريو زنبر عمتات جن محبراوي بوليتيكاوي قطباوي وركت إرترا حاليلو يجمرلو ينيرو إذا مالت كا أب كلتشين حدن جميركا نقطة بإرترا زبارابرو زنبرو تكالات كدسكلو حبطامات أو فرتي بايتا كسونو كعدسون ناي بحث غازيتات كعدسوا بوليتيكانياتات كمون غازيتانياتات كأسرو جميرهم إذا كمز زبالة وركت كا سنتت من إسيا تخطيلو أفراين مهازن سعرامن نايلو تحيلي من إسي إرترا وقرون نابز مرحو فلسات نابز سدة أمريحو بزي زخون يكون لوطي بسنك أمريكا ويان نتبهله ناسات شعات عمتات بمغصال أما ودعتنا يكلتشن شعاتنكا كالي من مخنيطة نقط طبع إرترا نمدخم استقبري إلوم زمخنيو القدا مزيو اتزنبر القدا أبقو طبعا تهاجر أزيو وحد سلوا يكولو زخيل أب تشعق زي قلس كم زنبرن أب وقع وقع ناي يونايتد نيشن سفير كم زلون إتي قدا أب لعلي سب سلطان إرترا ناي مقيشا قدا ناي صوار قدا كم أون معصاو نمرت بوليتيكاويانن وتهدراو مرحة إرترا ينيرو إرترا هبطامات وفرتي تطوح بايتا وفرن نيروان تزنبر اتزنبر قدا أب قطباء فتسم كتصلوا زخيل أي نبرن بزخون الزون تزازيموس أب كلتشن عصر شعتن مزازم تغيرلو قدا تلاعلو كاب كلتشن عصر شعتن كساب حجيجن زخاف أمبر زتمحش قطباء يلن إذا كا اتقن صقم منغستي إرترايو إذا مالتكا عبيت قطباء إرترا انت زدله نمنتاي أب استفالو هاجرات زلو هبطامات وفرتي إرترا أب هاجرم كوفرو زيف قدلون بايتا زيتا تحلومن نمنتاي هنصت أبايتن تحت أرسن زي كاد نمنتاي صقاتات بحرياو هابتي هاجرنا بقبو زين تكملهم كالئن زبلو أقدس تحتوتات ملسوم اتسقم منغستي إرترا ترايو الرأي منغست غزيف وصلنا قبره يقرب له يكون مرت طلبات أزيو بزح سلازخونه بحجز سرح عقمن رأس مال نزلوا بفلايك عب متك أتاناي التاوز لطف اندستراوي بحتاو كفال المستاف زلوا تخلون بمنغستي كجبر زجبا متبعن تايو واجت حتى غزارسو كاب جوجوي أسامشن دجمر ذا مغنياته أتقدم بقولك وهم صاكا يمانيات حتى جدي فايكونان كاب دجز مسي أنا أو فاري عند هاري لنا حدا بو دولار لك يورو لك كابين سخاء كابناي مدني بنكاتات كابين سخاء بحقاو من قد تأكل جنزب على كاس خايت كات جز على تغيل نتي بحال دولة طلباتنا حزبي انت تمس تغيل حنتغي شافينو بيا حنتغيلو فينو بكونتراباند تغوا شيء كون يكون ندلو أب هاجرات أفريقيا كم أوغندا أنغولا رواندا دوب السودان كينيا زركو وافرتي إرتراويان أبتن هاجرات سفيح ناين قد وفري كم زكايدو أب قطباتن هاجراتون عبا بركتو كم زقبرو زي تفعلوا يتصبصبات زحبرو حصر زبل أبنتات انترينا أب زحلفة ورحة حساس زوج تصبصب كم زملكتو أب أوغندا زركو وافرتي إرتراويان كمون ناب أوغندا زلاخ حوالان عمتاوي أستات 3 بليون دولار أب قطبا أوغندا أبركت كم زقبرو زقلت إذا أتاوزي أب قطبا حنت هاجر قليل أبركت يكون نزلو نمن صار زأكل من قد بابور إثيوبيا جوبوتي كبعد سابا كسب جوبوتي ناي 750 كيلومتر نوحات يشفن نخز عزم ناي استات 4.5 بليون دولار وصاي تغيرلو إذا مالتكا زوم أب أوغندا زلو أو فرتي عمتاوي استات 3 بليون نو أوغندا زبركت زلو نمهنتي من قد بابور كاب ودب عصب كسب أسمرة بزي سقم كشفل مخاله رحلات أسمرة عصب بزتطاوي صرقيا اللي 800 كيلومتر كسب أستات 900 أكوا شفن تخونه بأقوالات بزحصر مقدي مقد بابور تزه النسجن كاب 650 كيلومتر زي حل في نيرو سلازي زي استطاعت 3 بليون دولار نمهنتيو أقول مخنا نيرو كاله بإرتراونا وفرت زونن تكال كانن أب دبوب السودان بختش شعاتن زجمر خوينو
ኣብ ህንፀት ኣባይቲ እዩ ዝነጥፍ ነይሩ ካብ 2011 ክሳብ 2012 ናብ ኡጋንዳ ብምጋዓዝ ከዓ ነቲ ናይ ህንፀት ኣባይትን ስርሖም ክቕፅልዎ እንከለው ነቲ ትካል ናብ ዝለዓለ ዕብየት ንምስጋር ከዓ ኣብ ካልኦት ዝተፈላለዩ ሃገራት ከም ኬንያ፣ ኢትዮጵያ፣ አንጎላ ካልኦት ሃገራትን ጨናፍር ከፊቶም ኣብ ህንፀት ኣባይቲ ጥራይ ከይተሓፅሩ ካልእ እውን ከም ዝተፈላለየ ኣቑሑት ዘፍሪ ፋብሪካ ፕላስቲክ ዓበይቲ ትካል ፀባ ምህናፅ ፅርግያታት እንዳፅማቕ ካልእ ንግዳዊ ንጥፈታትን ከም ዝሓቆፈ ዝገልጹ ኣብ ዝሓለፈ ዓመት ኣካየድቲ ናይቲ ትካል ከም ዝሓበርዎ ክሳብ ሕጂ ኣብ ኬንያ ጥራይ ኣስታት 1000 ኣባይቲ ከም ዝሃነፁ ዝገልጹ ኣብ ኬንያ ጥራይ ክንዲዚ ወይ እውን ክሳብ ሎሚ 2025 ልዕሊ እዚ ዝተጠቐሰ ከም ዝበፅሕ ርጉፅ እዩ ኣብተን ካልኦት ሃገራት እውን ትሕቲ ዝቁፅር እዚ ወይ እውን ተመሳሳሊ ክኸውን ከም ዝኽእል እውን ንምግማቱ ዘየፀግም እዩ እዚ ኩሉ ግን ኣብ ኤርትራ ነርቶ ዝኸውን ኣዝዩ ዓቢ ነገር እዩ ነይሩ ካልእ ኣብ ቴክ ኣፍሪካ ወይ ከዓ ፀሓያዊ ፀዓት ማለት ሶላር ከምኡውን ንናይ ብፀሓያዊ ፀዓት ዝሰርሓ ምንጭንጉዒ ማይ ሞተራታት ኣገልግሎት ዝህብ ብኤርትራውያን ኣብ ፎርቲ ዝውነን ኣብ ኡጋንዳ ዝርከብ ዓቢ ትካል እዩ ኣብ 2018 ብዝወፀ ፀብፃብ ዝትካል ከም ዘመልክቶ ክሳብቲ ግዜቲ ኣብ ኡጋንዳ ዲሞክራሲያዊት ሪፐብሊክ ኮንጎ ላይቤሪያ ሩዋንዳ ደቡብ ሱዳን ካልኦትን ብሓፈሻ 7 ሃገራት ጨናፍር ከም ዘለዎ ኣብ ኣገልግሎት ፀሓያዊ ፀዓት እዘን ሃገራት ብፍላይ ኣብ ገጠራት መስተርሆ ዝኸፍቱ ዘለዉ እዮም ኣብ ቴክ ብክልተ ኤርትራውያን ኣሕዋት ዝውነን ትካል ኮይኑ ኣብ 2021 ብጃክማ ዝተባሃለ ካብ ቻይና ዝሃብተመ ቢልዮነር በዓል ፀጋ ዝወሃብ ሽልማት ምስ ዝበለፁ 10 ፀለውቲ ትካላት ኣፍሪቃ ተባሂሉ ተራቑሑ ምንባር ይዝከር እዚ ብጃክማ ኣፍሪቃ ቢዝነስ ሄሮስ ዝፍለጥ ንኣብነታውያን ኣፈርቲ ኣፍሪቃ ዝወሃብ ዓቢ ስልማት እዩ ብዘይካ እዚ ኤርትራውያን ኣፈርቲ ሃብታማት ኣብ አንጎላ ደቡብ ሱዳን ሩዋንዳ ኡጋንዳ ደቡብ ኣፍሪቃ ኣብ ኤውሮጳ ኣሜሪካን ኣውስትራልያን ኤስያን ዘለዉ ኣብ ዓደም ኮፍሩ ዕድል ተዝወሃቦም ኤርትራ ኣብ ውሽጢ ካብ 5 ዘይበዝሕ ዓመታት ኣብነት ናይ በዓል ዱባይ ቀጠር ሲንጋፖር መንገዲ መትሓዝዋ ነይሮም ብጣዕሚ ዓቢ ዘይተመለስ ሕቶ ዘለዓለልካ ግን ንምንታይ ኤርትራውያን ኣብ ዓደም ኮፍሩ እዚ ፍቀድ ዝብል እዩ زي يجوز بلاد الله حرج مسيو أي مثلا فينو مسيو أي مثلا زيت مسيو أي مثلا شكر مسيو أي مثلا بين دشيات أموداتها مستقدمة تأسكو نايت باتيرا ناي معداق حيلي وخون تعودت ناي شرفتات ببمطنو ينبل دخل كان نجار يلنكو على نجار أنا جزيه خمس خيلين عايت حجزني من قسم تايت حجزني أنا عتري بلي عد غيدي قشاي بلي عد غيدي ولا حنتنا عايت وصغلي نجار يبلكان መንግስቲ ቁጠባ ሓንቲ ሃገር ክዋፅር ሓላፍነት እኳ እንተለዎ እቲ ቁፅፅር ግን ናህሪ ዕዳጋታት ምቁፅፃር ዝቕባብ ከይጋጥም ምቁፅፃር ውሕስነት ናይ ባንኪ ምስግጋር ፀሊም ዕዳጋታትን ምቁፅፃር ካልእ እውን ናታውኖ ዝወከፍ ሰብ ብምቁፅፃር ግብርን ቀረፅን ምኽፋል ተዚ ኮይኑ ቁጠባዊ ናፅነት ቁጠባኻ ናይ ወፃኢ ወፍሪ ንናይ ደቂ ሃገር ሃብታማት ወፍሪ ዕፁብ ጌርካ ዜጋታት ከም ሌቶም ብስራሕ ከይዋናጨፉ ኣብ ወታደራዊ ህይወት ጆሆ ሒዝካ ህንፀት ከይህነፅ ኣጊድካ እሞ ቤን ዳኣ ሰብ ክንቀሳቀስ ቤን ከዓ ሰሪሑ ከኣቱ መንግስቲ ኤርትራ ሕሉፍ ሓሊፎ ኣብ 2015 ባጤራና ኣፋ ብምቕያር ንኩሉ ገንዘብ ህዝቢ ኣብ ባንክታቱ እዩ ከዚኑ ሰባት ካብ 5000 ናፋ ንላዕሊ ካብ ባንክ ከይውፅውን ዝእግድ መምርሒ ኣውፅዩስ ይሰርሓሉ ኣሎ እዚ ከዓ ንቁጠባ ኤርትራ ኣሲሩ ዝዳኽሞ ዘሎ እዩ ከምኡውን ኣብዚ ግዜ እዚ ብሓዋላት ነበር ዘላ ሃገርና ኤርትራ ካብቲ ግዜታ ትሒዙ ነቲ መጠን ሸርፊ ባይታ ከም ዝወርድ ብምግባር ንናይ ዕዳጋታት ዋጋ ግን ብኡ መንፅር ከጉድሎ ይከኣለን እዚ እውን ሓደ ካብ ቁጠባዊ መሓለኻ እዩ ከምዚ ዓይነት ቁጠባዊ ቁፅፅር ኣብ ዘለዎ ምሕደራ ቁጠባ ክበራበር ክዓብን ዘለዎ ተኽእሎ ትሕቲ ዜሮ እዩ ሃገርና ፅቡቅ ኣላ ሃገርና ትወንጨፍ ኣላ ዝበሃል ስቂልካ ናይ ሰነፋት ድኹማትን ዘረባን ህልኽን ትርጉም የብሉን ምኽንያት ውድቀት ቁጠባ ኤርትራ ንጹርን ጉህድን ስለ ዝኾነ ካብዚ ንላዕሊ ምኽንያታት ምትንታን ዘድሊ ይመስለን ዕብየት ቁጠባ ሓንቲ ሃገር ብኸመይ ይዓብን ይመሓየሽን ናብ ዝብል ቅድሚ ምስጋርና ግን 4 ቀንዲ ረዋሒታት ዕብየት ወይ ከዓ ፍርያት ቁጠባ ክንርኢ ክቡራት ተኸታተልትና ምክታል ክንቀፅሉ ሓደ መሬት ካልኣይ ጉልበት ሓይሊ ዕዮ ወይ ከዓ ዓቕሚ ሰብ ሳልሳይ ርእሰ ማል ዋንነት ኣቑሑ ወይ ከዓ ካፒታል ራብዓይ ኣውፈርቲ ወይ ከዓ ወፍሪ ወይ ኢንተርፕረነርሺፕ ወይ ከዓ ኢንቨስትመንት እዮም መሬት ኣዝዩ ክቡር እዩ
መሬት ንኣቑሑን ኣገልግሎታትን ንምፍራይ ዝውዕል ዝኾነ ይኹን ተፈጥራዊ ሃብቲ ወይ ከዓ ተፈጥራዊ ጸጋታት ከም ማይ፣ ወርቂ፣ ነዳዲ፣ ነሓሲ፣ ሓጺን፣ ተፈጥራዊ ጋዝ ኣግራብን ካልእን የጠቓልል። ካልእ ቅልል ብዝበለ ኣብነት እንተሪእና ሓደ ሓረስታይ ንበል መሬት ኣለዎ፣ ጉልበት እውን ኣለዎ፣ ሓሪሱ ካእቱ ዝኽእል እዩ። ርእሰ ማል ማለት ኣብዑር ወይ ከዓ ሓራሲት ትራክተር ተዘይብሉ ግን ከፍሪ ወይ ከዓ ኣታዊታቱ ከኻዕብት ኣይክእልን እዩ። ስለዚ ቁጠብኡ ክዕቢ ምስ በዓል ርእሰ ማል ክሰማማዕ ኣለዎ። እዚ ማለት ከዓ ወይ እቲ ኣታዊታቶም ንፍርቂ ብምቕጣል ወይ ከዓ ብሰዓታት ብኽፍሊት ገንዘብ መሬቱ ክሕርስ ኣለዎ። እቲ በዓል ርእሰ ማል ወይ ከዓ ሓራሲ ትራክተር ዘላቶ ከዓ ካብ ደገ ወይ ከዓ ካብ ወፃኢ ትራክተር ብምእታው ዝሸጠሉ ኣፋሪ የድልዮ፣ ከምኡ እውን እንተተበላሽያ ዝጽግን መሃንድስ። ስለዚ እዩ እዞም 4 ረብሓታት ኣብ ቁጠባ ነንሕድሕዶም ዝተተሓሓዙ መሰረታውያን እንብሎም። ሊብያ ከማይ ዝውሕዝ ነዳዲ ኣብ ዝረኸበሉ ዓቕሚ ሰብ ከምኡ እውን ናይ ዕዳና ካምፓኒታት ርእሰ ማል ወይ ካፒታል ኣይነበሮምን። ስለዚ ምስ ዝተፈላለያ ናይ ዕዳና ካምፓኒታት ተሻሪኾም ነቲ ኣብ መሬቶም ዝረኸብዎ ጸጋታት ሃብቲ ስለ ዝተጠቐምሉ ቁጠብኦም ላዕሊ ተሰቒሉ። ካልእ ኣብነት ንምራይ እውን ሲንጋፖር ብዘይካዚ ተምሃረ ዜጋ ማለት ጉልበት ሓይሊ ዕዮ ካልእ ዋላ ሓይሊ ነበሮምን። መሬቶም ኣዝያ ንእሽቶን ብጨዋ ማይ ባሕሪ ዝተኸበትን ርእሰ ማል ኣውፈርቲ ሃብታማት ዘይነበራን ሃገር እያ ነይራ። ዜጋታታ ብምምሃርን ነፃ ናይ ንግዲ ዞባ ብምፍጣርን ብሉፅ ስትራቴጂ ቁጠባ ብምኽታል ኣብ ሓፂር ዓመታት ኣብነት ዝኾነት። ቀጠር እንተሪእና እውን ሃብታም መሬት ኣለዎም፣ ሓይሊ ዕዮ ጉልበት ግን ሕፅረት ነይርዎም። ካብ ዝተፈላለየ ሃገራት ናይ ስራሕ ዕድላት ክፉት ስለ ዝገበርዎ ግን ነቲ ዝነበሮም ሃጓፍ መሊኦም ዘተኣማምን ቁጠባ ዝሃነፁ እዮም። ሃገርና ኤርትራ እንተሪእና መሬት ዝምስገን ጸጋታት ዘለዎን ሓሪስካ ተፍርየሉን እዩ። ንበጻሕቲ ዝስሕብ ናይ ቱሪስት ቦታታት፣ ሃብታም ባሕሪ፣ ክልተ ወደባት፣ ሓይሊ ዕዮ ጉልበት ኩሉ ተኣፍራይ መንእሰይ ዓዲ ገዲፉ ተሰዲዱ እምበር እኹል እዩ ነይሩ። ኣውፈርቲ ወይ ከዓ ናይ ኢንቨስትመንት ወፍሪ ከማ ቀዲምና ዝገለጽናዮ ንሃብታማት ኣውፈርቲ ደቂ ሃገር ኮነ ናይ ካልኦት ሃገራት ኣውፈርቲ ዘይፍቅድ ኩልኩል እዩ። ርእሰ ማል ካፒታል እዚ እውን ኣውፈርቲ እንተልዮም እዩ ክፈርስ ዝኽእል። ስለዚ ቁጠባ ኤርትራ ክዓቢ ህዝቢ እውን ክረህቦ እንተተደልዩ ቀዳምነት ናይ ብሕቲ ትካላት ኣውፈርትን ዕድላት ክፈተሎም ኣለዎ። እዚ እንተተፈቒሉ ማዕረ ማዕሪኡ ህንፀት ትሕተ ቅርፂ ክጅምር እዩ። ህንፀት ተጀሚሩ ከዓ ህዝቢ ዕድላት ስራሕ ክረክብ እዩ። መንግስቲ እውን ቀረፅ ወይ ከዓ ግብሪ ክእክብ ዕድል ክረክብ እዩ። ስለዚ ካብ ዝተሓተ ክሳብ ዝለዓለ ኩሉ ኣታዊ ክረክብ እዩ። ቁጠባት ሃገር ከዓ ይዓቢ ማለት እዩ። ካልእ ንዕቤት ቁጠባ ኤርትራ እንተተደልዩ እዞም ዝስዕቡ ኣብ ዕቤት ቁጠባ ኣገደስቲ ዝኾኑ ነገራት ክንርኢ። ሓደ ነፃ ናይ ንግዲ ዞባ። ነፃ ናይ ንግዲ ዞባ ማለት ኣቑሑ ብዘይ ቀረፅ ጉምሩክ ካብ ወፃኢ ክኣቱ ክኽዘኑ ክፈርዩ ክሽየጡን ዳግማይ ክላእኹ ወይ ከዓ ኤክስፖርት ናብ ስደት ክላእኹን ዝኽእሉ ሓደ ፍሉይ ቁጠባዊ ዞባ እዩ። ነፃ ናይ ንግዲ ዞባ ንንግዲ ጂኦግራፊያዊ ብልጫታት ዘለዎም ከባቢታት ከም ወደብ ባሕሪ፣ ኣህጉራዊ ማዕረፎ ነፈርቲ ኣብ ዶብ ናይ ክልተ ሃገራት ዝተደኮኑ እዮም። ከማ ቀዲመ ኣብነት ዝጠቐስክዎ ሲንጋፖር ሓንቲ ካብተን ነፃ ናይ ንግዲ ዞባ ከም መሰረት ዕቤት ቁጠባ ዝተጠቐማሉ ሃገራት እያ። ጥቕሚ ነፃ ናይ ንግዲ ዞባ እንተሪእና እውን ከም ዝስዕብ ይመስል። ስሉጥ እኹልን ጠለብ ዕዳጋታት ውድድር መሸጣታት ስለ ዝፍጠር ከዓ ህዝቢ ወይ ከዓ ዓማዊል ዝሓሸ ናይ ዋጋ ኣማራጺታት ይረኽቦ። ስሉጥ ናይ ሎጂስቲክ መጓዓዝያ ስለዚ ኣብ ምርግጋዕ ዕዳጋታት ልዑል ተራ ይፃወት። ካልእ እውን ኣውፈርቲ ኣቑሑቶም ኣብዚ ከዚኖሞ ብምጽናሕ ኣብ ወፃኢ ተድላይ እንተኾይኑን ሕፅረት ኣብ ዘጋጥመሉን ስደት ወይ ከዓ ኤክስፖርት ብዝቐለለ መንገዲ ይስድዎን መኽሰብ ይረኽብሉን። ካልኣይ ሕርሻ። ኣስታት 80% ካብ ህዝብና ኣብ ሕርሻ ውእቶት ስለ ዝምርኮስ ሕርሻ ዓንዲ ሕቆ ቁጠባና እዩ ክበሃል ይከኣል። ስለዚ ብቐዳምነት ባይታ ክጣጣሓሉ ዝግብኦ ጽላት እዩ። ሕርሻ ንኣካል ኣሕመልትን ፍረታትን ጥራይ ዘይኮነስ ንመፍረ እንስሳታት ከብቲ፣ ጠለበጊዕ፣ ደርሆን ካልኦትን ናቶም ውፅኢት እውን ከም ስጋ፣ ፀባ፣ እንቋቑሖን ኣብ ቁጠባ ሓንቲ ሃገር ዓብዪ ኣበርክቶ እዩ ዘለዎ። ስለዚ ነዚ ጽላት እውን መንግስቲ ነባር ፍታሕ ማይ ዝርከበሉ ባይታ ከጣጥሕ ትራክተራት ብብዝሒ ብምእታው እውን ብርትዓዊ ዋጋ ወይ ከዓ ብድጎማ ሓረስቶት ተጠቀምቲ ክኾኑ ምትብባዕ ክገብር ዝግበኦ እዩ። ሳልሳይ ቱሪዝም። ምቹእ ናይ ቱሪዝም ትሕተ ቅርፂ ምቹእ ሃዋህውን ብምፍጣር
ካብ ቱሪዝም ዝርከብ ኣታዊ ኣዝዩ ዓብይ እዩ ኩሎም ናይ ንግዲ ትካላት ከም ሆቴል ቤት መግቢ መዘናግዒታት ቤት መስተታት መጓዓዝያ ካልኦትን ናይ ስራሕ ዕድላት እዮም ዝረኽቡ ራብዓይ ምህናፅ መንግስታዊ ማሕበራዊ ትካላት ንምጥጣሕ ናይ ንግዲ ወፍርን ባይታ ንምቁፅጻር ዓመፅ ምጥፋእን ጉቦን ንውሕስነት ምስጋር ክፍሊት ወይ ትራንሳክሽን ንምቁፅጻር ዕዳጋታት ንምቁፅጻር ጸጥታ ምህናፅ መንግስታዊ ማሕበራዊ ትካላት ኣብ ቁጠባ ሓንቲ ሃገር ኣዝዮም ኣገደስቲ እዮም ሓሙሻይ ነፃ ዕድላት ኣውፈርቲ ኣውፈርቲ ኣብ ዕብየት ቁጠባ ሓንቲ ሃገር ለክዕ ከመተረ እዮም ቁፅፅር እናተገብረሎም ዝተፈላለዩ ዓይነት ብዝሕ ንብረት ከእትውን ከለው ኣብ ዕብየት ቁጠባ ሓንቲ ሃገር መናሃርያ እዮም ገሊኦም ጠለብ መግቢ ከም ፊኖ ዘይቲ ሽኮር ንዑ ዝኣመሰለ ሓለፍቲ ነገራት ከእትውን ከለው ገሊኦም ከዓ መጓዓዝያ ኣውቶቡሳት ገሊኦም እውን ፀዓት ሶላር ዓበይቲ ጀነሬተራት ገሊኦም ህንፀት ኣባይቲ ፅርግያታት ገሊኦም ኣፍረይቲ ኢንዱስትሪታት ገሊኦም ናይ ሕርሻ ጠለባት ዘማልኡን ኣብ ሕርሻ ወፍሪ ዝገብሩን ገሊኦም ምዝርጋሕ ኢንተርነትን ኣዝዩ ብዙሕ እዩ ኩሉ በብክእለቱን በብፅላቱን እንተበርኪቱ መኽሰባ ኩሉ ዝፍጠር ቁጠባ ከዓ ብናፅነት ይንቀሳቐስን ይዓብን ኣብ መወዳእታ ንሪኦ ምህናፅ ትሕተ ቅርፂ እዩ ምህናፅ ፅርግያታት መንገዲ ባቡር ጥጡሕ ፅርግያታት ሃይዌይ ቀረብ ማይ ኤሌክትሪክ ህንፀት ኣባይቲ ማዕርፎ ነፈርትን ካልእን ምራይ ካል ከምዚ ዝበለ ምህናፅ ትሕተ ቅርፂ ሓደ ህዝቢ ናይ ስራሕ ዕድላት ክረክብ ይሕግዝ ካልኣይ ኣውፈርቲ ንግዳዊ ንጥፈታቶም ከካይዱ ይሕግዝ ሳልሳይ ተዛዚሙ ዝተወደውን ህዝቢ ስሉጥ ኣገልግሎት ይረክብ ንግዲ ብስሉጥ ካብን ናብን ክንቀሳቀስ ይሕግዝ ራብዓይ ናይ መጓዓዝያ ትካላት ኣታዊታቶም ይኻዕብቱ ሓሙሻይ ንቱሪዝም ንበፃሕቲ ምቹእ ይኸውን ሻድሻይ ሰራሕተኛታት መንግስቲ ይኹን ሰራሕተኛታት ትካላት ወይ እውን ዝተፈላለዩ ሰራሕተኛታት ኣብ ዝተፈላለዩ ከተማታት ሰሪሖም ብስሉጥ ንገዝኦም ክምለሱ ይሕግዝ እዚ ማለት ሓደ ኣብ መንፈራ ዝነብር ወይ ካብ መንፈራ መፂኡ ኣብ ኣስመራ ዝሰርሕ እንተኮይኑ ቁልጥፍ መጓዓዝያ ባቡር እንተልዩ ኣስመራ ሰሪሑ ኣብ ውሽጢ ፍርቂ ሰዓት ገዝኡ መንፈራ ተመሊሱ ክሓድር ይኽእል ከምኡ እውን ኣብ ወደ ባፅዕ ስራሕ ውዒሉ ኣስመራ ገዝኡ ተመሊሱ ክሓድር ይኽእል ስለዚ ኩሉ ዝቐለለ ይኸውን ኣብ ኩሉ ከዓ መኽሰብ ይርከቦ ቁጠባት ሃገር ከዓ ንቕድሚት ይውንጨፍ ክቡራት ተኸታተልቲ መስትያት ቤትና ዛርእስቲ ኣዝዩ ሰፊሕ እኳ እንተኾነ ሕፅር ዝበለ ናይ ሎሚ ዝርዝር ትሕዝቶ መደብና ከምዚ ዝተኸታተልኩም እዩ ነይሩ ነዛርእስቲ ዘደንፍዕ ርእቶታትኩም ኣብ ኮመንት ክትፅሑፍልና እናተላበኹ መደበይ ክዛዝም ክሳብ መወዳእታ መደብና ምክታልኩም ኣዝየ የመስግን ኣብ ካልእ ግዜ ብኻልእ መደብ ክሳብ ንረኸብ ሰናዩ ሰላም መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي